ዕዙዝ ሰላምታና ኣብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሶኒ 1 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦና ንፍልም ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ሎሚ ብዝተገብረ ናይ ላቦራቶሪ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ሮብሮብያ ማሕበራዊ ኣገልግሎት ኣብ ምጥርናፍ ዓድታት ዓቢ ኣበርክቶ ይገብር ኣሎ። ነበርቲ ንኡስ ዞባ ናቕፋ ወፈራ ጽገና ጽርግያን ምዕቃብ ማይን ሓመድን ኣሰላሲሎም። ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 5 ሚልዮን ደይቡ። ኣሜሪካን ኤውሮጳ ሕብረትን ኣብ ንሓድሕዶም ወሲኖሞ ዝጸንሑ ቀረጽ እታው ንምልዓል ተሰማሚዖም። ዋዕላ ክሊማ ውድብ ሕቡራት ሃገራት ኣብ ስኮትላንድ ይካየድ ኣሎ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ደቡብን ማእከልን ብዝተገብረ ናይ ላቦራቶሪ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ከኣ ኣርባዕተ ኣብ መወሸቢ ማእከላት ዞባ ደቡብ፣ ማለት ክልተ ኣብ ዓዲ ዃላ፣ ሓደ ኣብ ዱባርባ፣ ሓደ ድማ ኣብ ዓዲ ቀይሕ ዝጸንሑ፣ ከምኡውን ሓደ ካብ መመርመሪ ማእከል ኣስመራ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6839 በጺሑ ኣሎ። 6738 ካብዚኦም ሓውዮም ዝተፋነዉ፣ 45 ብሞት ዝተፈልዩ፣ 62 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 1 ሕዳር 2021። ኣብ ንኡስ ዞባ ፎሮ ምምሕዳር ከባቢ ሮብሮብያ ዝተዋደደ መሰረታዊ ማሕበራዊ ኣገልግሎታት ኣብ ምጥርናፍ ዓድታት ልዑል ኣበርክቶ ከም ዝገበረ ተሓቢሩ። ኣብቲ ምምሕዳር ከባቢ ሓንቲ መደበር ጥዕና፣ ካብ ቅድመ ትምህርቲ ክሳብ ማእከላይ ደረጃ እተጠቓልል ቤት ትምህርቲ፣ ከምኡውን ብጸሓያዊ ጸዓት ዝሰርሕ ፕሮጀክት ማይ ምውዳዱ ተጠርኒፎም ርጉእ ህይወት ክመርሑ ከም ዝሓገዞም ኣመሓዳሪ ናይቲ ምምሕዳር ከባቢ ኣቶ መሓመድ ዑመር ገሊጹ። ብዘይካዚ ካብ ፎሮ ናብ ሮብሮብያ ዝኣቱ ናይ ሓመድ ጽርግያ፣ ነቲ ምምሕዳር ከባቢ ዝስንጥቕ ጽርግያ ዓዲ ቀይሕ ፎሮን ምዕዳል ንትካላት ዝኸውን መሬት ኣብ ማሕበረ ቁጠባዊ ንጥፈታቶም መስተርሆት ከም ዝፈጠረ ብምጥቃስ ድማ፣ ኣገልግሎት ተንቀሳቓሲ ቴሌፎን ኣብ ዝሰፍሐ ከባቢታት ስለ ዘይበጽሕ ዝምልከቶ ኣካል ቆላሕታ ክገብረሉ ተላብዮም። ኤሪና ዝተወከሰቶም ነበርቲ ብወገኖም፣ ቀዋሚ መናብሮ ካብ ዝጅምሩ ኣሕምልትን ፍረታትን ብምልማዕ ኣብ መናብሮም ዓቢ ለውጢ ከም ዘምጽኡ ብምሕባር፣ ዘይተጠርነፋ ዓድታት ክጥርነፋ ምእንቲ ጎስጓሳትን ምምላእ ማሕበራዊ ኣገልግሎታትን ክድፍኣሉ ተላብዮም። ምምሕዳር ከባቢ ሮብሮብያ ኣስታት 4000 ነበርቲ ኣለውዋ። ማእከል ጥዕና ሰሜናዊ ምዕራብ ኣስመራ መደባት ክታበት ኣዴታትን ህጻናትን ኣብ ምዕዋት ልዑል ኣስተዋጽኦ ትገብር ኣላ። ወኪል ኤረና ፊያመት መስፍን ዘዳለወቶ ዜናዊ ጸብጻብ ሳምራዊት ሊቪዮ ከተቕርቦ እያ። ኣብ ዞባ ማእከል ንኡስ ዞባ ኣኽርያ ዝተደኮነት ማእከል ጥዕና ሰሜናዊ ምዕራብ፣ መደባት ክታበት ነፍሰ ጾራትን ትሕቲ 5 ዓመት ህጻናትን ኣብ ምዕዋት ልዑል ኣስተዋጽኦ ትገብር ኣላ። ኣብታ ማእከል ናይ ፖልዮ፣ ሮታቫይረስ፣ ነድሪ ሳምቡእ፣ ንፍዮ፣ ኣንቅጺ፣ ትኽትኽታ፣ ቴታኖስ፣ ወይቦን ኢንፍሉዌንዛን ዘጠቓልል 13 ዓይነታት ክታበት ከም ዝወሃብ፣ እዚ ድማ ኣብ ምውሓስ ጥዕና ህጻናትን ኣዴታትን ዓቢ ኣበርክቶ ከም ዘለዎ ሓላፊት እታ ማእከል ጥዕና ሲስተር ህይወት ገብረኪዳን ገሊጻ። ብሃገር ደረጃ ዋላ ክንሪኦ ከለና፣ እቲ ክታበታት በቢግዜኡ እንዳወሰኸ፣ እቲ ኣድላይ ዝበሃል ብሃገር ደረጃ እንዳተኻየደ እዩ ዝኸይድ። ስጋብ 13 ዝኾኑ ዓይነት ክታበታት ንህብ ማለት እዩ። ኣብዚ ዝሓለፈ ክልተ ዓመታት ዝተወሰኹ መድሃኒታት፣ ሓደ እቲ ናይ ፖልዮ ብምንጣብ ጥራይ ዝነበረ፣ ብመርፍእ ኣብ 9 ወርሒ ከም ዝውሰድ ናይ ኣንቅጺ መርፍእ ተኣታትዩ ጸኒሑ ኣሎ። ሓንቲ ግዜ ከኣ እሳ ትወሃብ ማለት እዩ። ናይ ክታበት ጥራይ ዘይኮነ፣ ኮላይ ድኽመት ናይቲ ቆልዓ ሓገዝ ዝግብኦ እንተኾይኑ ይግበረሉ ኣብታ እንዳ ክታበት። እታ ትካል መዓልታዊ ካብ 80 ክሳብ 100 ተገልገልቲ ከም እተእንግድ፣ ዝበዝሓ ተገልገልቲ ድማ ክትትል ቅድሚ ሕርሲ ዝገብራ ነፍሰ ጾራት ምዃነን ዝጠቐሰት ሲስተር ህይወት፣ ኣብ 2020ን 21 ኣስታት 2000 ነፍሰ ጾራት ክትትል ቅድሚ ሕርሲ ከም ዝገበራ ሓቢራ። ኣብቲ ውሽጢ ናይ ነፍሰ ጾራት ምክትታል፣ ካብ መጀመርታ ኣትሒዘን ስጋብ 8 ወርሒ፣ ሸሞንተ ግዜ ዝኣክል ይመላለሳ ማለት እዩ፣ እቲ ዝመላለስኦ ነፍሰ ጾራት። ብድሕሪኡ እታ ኣደ እንተ ደኣ እንዳደኸመት ትኸይድ ኣላ ኮይና፣ ካልእ ጸገማት ኣልይዋ ኮይኑ ኸኣ ኣብኡ ይልለ ማለት። ብድሕሪኡ ናብቲ ዝለዓለ ሕክምና ከይዳ ምስ ሓረሰት፣ ድሕሪ ሕርሲ፣ ኣብ ገዝአን ከድና ኸኣ ምስቶም ደሕረስዎን ዓበይቲ ትካላት ወረቐት ጽሒፎም ይህብዎን እሞ ድሕሪ ሕርሲ ኸድና ኸኣ ኩነታት ጥዕንአን ንከታተለን ነተን ኣዴታት። ኣብ ምክታል ሕማማት ሽኮርያ፣ ጸቕጢ ደምን ኣዝማን እትነጥፍ ተሓጋጋዚት ነርስ ሰገን ቴድሮስ ብወገና፣ ሞያዊ ምኽርን ጎስጓስን ኣካል ስራሕታ ማእከል ጥዕና ምዃኑ ብምጥቃስ፣ ሕብረተሰብ ጥዕንኡ ንምሕላው ኣብ ኣመጋግብኡ ጥንቃቐ ከዘውትር ተላብያ። ነበርቲ ንኡስ ዞባ ናቕፋ ምምሕዳር ከባቢ ባቅላ፣ ማሬት፣ እንድላልን ላባን ኣብ ምጽጋን ንኣጋር መጽዓኛን መካይንን ከጸግም ዝጸንሐ መስመራት መጓዓዝያ፣ ከምኡውን ምዕቃብ ማይን ሓመድን ዘተኮረ ወፈራዊ ስራሓት ኣሰላሲሎም። ንሳቶም ኣብ ዝሃብዎ ርእይቶ፣ እቲ ዝዓመመዎ ስራሕ ኣብ ግዜ ክራማት ብውሑጅ ተበላሽዩ ንምንቅስቓስ ከሸግር ዝጸንሐ ናይ ሓመድ ጽርግያታት ምጽጋን፣ ምፍዋስ ማይ ኩዕታትን ምክንኻን ኣግራብን ከም ዘጠቓልል ሓቢሮም። ኣካይዲ ስራሕ ምምሕዳር ከባቢ ባቅላ ኣቶ እድሪስ ዓሊ ኣብ ዝሃቦ ሓበሬታ፣ እቲ ኣብ ወርሒ ጥቅምቲ ዝተዓመ ስራሕ ብዕዙዝ ተሳትፎ ነበርቲ ኣድማዓይ ከም ዝነበረ ገሊጹ። ዜና ዕረፍቲ። ኣብ ቤት ጽሕፈት ምምሕዳር ሲቪላዊ ኣገልግሎት ማለት CPA ዋና ዳይሬክተር ክፍሊ ሰብኣዊ ዓቕሚ ኣቶ እስጢፋኖስ ኢሳቅ ክፍለማርያም ብ30 ጥቅምቲ ኣብ መበል 71 ዓመት ዕድሚኡ ብሕማም ዓሪፉ። ኣብ ወርሒ ሕዳር 1992 ከም ክኢላ ኣብ ቤት ጽሕፈት ምምሕዳር ሲቪላዊ ኣገልግሎት ዝተመደበ ኣቶ እስጢፋኖስ ብዝነበሮ ሞያዊ ብቕዓት ክሳብ ደረጃ ዋና ዳይሬክተር ብምብጻሕ ኣብ ምዕባለ ስርሑን መሳርሕቱን ኣበርክቶ ዝገበረ ዜጋ እዩ። ኣቶ እስጢፋኖስ ኢሳቅ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 1 ሕዳር ሰዓት 4 ድሕሪ ቀትሪ ኣብ ኣስመራ መካነ መቓብር ጸጸራት ተፈጺሙ። ቤት ጽሕፈት ምምሕዳር ሲቪላዊ ኣገልግሎት ብምኽንያት ዕረፍቲ ኣቶ እስጢፋኖስ ኢሳቅ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መሳርሕቱን ጽንዓት ይምነ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ብደረጃ ዓለም ብለበዳ ኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 5 ሚልዮን ከም ዝደየበ ጸብጻባት ጥዕና ሓቢሮም። ኣሜሪካ፣ ብራዚል፣ ብሪጣንያን ሃገራት ኤውሮጳ ሕብረትን እተን ዝለዓለ መጠን ሞት ዝተመዝገበለን ምዃነን ዝጠቐሱ እቶም ጸብጻባት፣ ኣብ ኣሜሪካ ጥራይ ልዕሊ 770 ሽሕ ሰባት ከም ዝሞቱ ኣረዲኦም። ይኹን እምበር፣ ኣብ ወግዓዊ መዝገብ ዘይኣተዉ ብዙሓት ዝሞቱ ክህልዉ ከም ዝኽእሉ ዝጠቐሱ ክኢላታት ጥዕና፣ እዚ ተዋሂቡ ዘሎ ኣሃዝ ልክዕ ከም ዘይኮነ ይእምቱ። ብሰንኪ እቲ ቫይረስ ናይ ዝተለኽፉ ሰባት ቁጽሪ ኣስታት 250 ሚልዮን በጺሑ ከም ዘሎ ኣብቲ ጸብጻብ ተጠቒሱ ኣሎ። እዚ ከምዚ ኢሉ እንከሎ፣ ሓደስቲ ጅራት ናይቲ ቫይረስ ብብዝሒ ይላብዑ ብምህላዎም፣ ቁጽሪ ሙታት ኣብ ሓጺር እዋን ብዕጽፊ ክዛየድ ተኽእሎ ከም ዘሎ ግምታት ኣሎ። ለበዳ ኮሮና ቫይረስ ሰብኣዊ ክሳራታት ጥራይ ዘይኮነ፣ ብደረጃ ዓለም ከቢድ ማሕበረ ቁጠባዊ ቅልውላው የስዕብ ከም ዘሎ ይሕበር። ኣሜሪካን ኤውሮጳ ሕብረትን ኣብ ንሓድሕዶም ወሲኖሞ ዝጸንሑ ቀረጽ እታው ንምልዓል ከም እተሰማምዑ ሓቢሮም። ኣሜሪካ ኣብ 2018 ኣብ ልዕሊ እታው ሓጺንን ኣሉሚንየምን ኤውሮጳ ሕብረት ወሰኽ ቀረጽ ድሕሪ ምውሳና፣ እቲ ሕብረት ድማ ኣብ እታው ንብረት ኣሜሪካ ተመሳሳሊ ስጉምቲ ከም ዝወሰደ ይዝከር። እቲ ሕድሕዳዊ ስጉምትታት ኣብ ቁጠባኦም ጥራይ ዘይኮነ፣ ኣብ ዲፕሎማስያዊ ዝምድናታቶም እውን ኣሉታዊ ጽልዋ ገይሩ ምጽንሑ እዩ ዝግለጽ። እዚ ተበጺሑ ዘሎ ስምምዕ ቁጠባ ክልቲኦም ወገናት ንምድንፋዕ እወታዊ ተራ ከም ዘለዎ ፕሬዝደንት ኣሜሪካ ጆ ባይደን ሓቢሩ ኣሎ። ፕሬዝደንት ኮሚሽን ኤውሮጳዊ ኡርሳላ ቮን ደር ሌን ብወገና፣ እቲ ስምምዕ ኣብ ዝምድና ኤውሮጳን ኤውሮጳ ሕብረትን ሓድሽ ምዕራፍ ዝኸፍት ምዃኑ ገሊጻ ኣላ። እቲ ስምምዕ ንመጠን ናይቲ ኣብ መንጎኦም ዝካየድ ንግዳዊ ምልውዋጥ ዓመታዊ ብ10 ቢልዮን ዶላር ክብ ከብሎ ትጽቢት ይግበር። ፕሬዝደንት ኣሜሪካ ነበር ዶናልድ ትራምፕ ፍርያት ሓጺንን ኣሉሚንየምን ሃገራት ኤውሮጳ ንዘቤታዊ ፍርያት ብኣሉታ ከም ዝጸሉ ብምጥቃስ ናይ 25 ሚእታዊት ቀረጽ እታው ከም ዝወሰነ ይዝከር። ኣስታት 200 ሃገራት ዝሳተፍዎ ዘለዋ ዋዕላ ክሊማ ውድብ ሕቡራት ሃገራት ትማሊ 31 ጥቅምቲ ኣብ ከተማ ግላስጎ ስኮትላንድ ተጀሚሩ። እዚ ክሳብ 12 ሕዳር ዝቕጽል ዋዕላ ብቐንዱ መጠን ትፋእ በከልቲ ጋዛት ብምንካይ ዓለማዊ ዋዒ ካብ 1.5 ዲግሪ ሴንቲግሬድ ከይዛይድ ንምግታእ ዝዓለመ እዩ። ኣብዚ ኣህጉራዊ ዋዕላ ሃገራት ኣብቲ እዋናዊ ጉዳይ ኣብ ሓደ ስምምዕ ክበጽሓ ክኢላታት ኣከባቢ ጻውዒት የቕርቡ ኣለዉ። ኣብዚ ዋዕላ እዚ ተሳተፍቲ ሃገራት ብሰንኪ ባህርያዊ ሓደጋታት ዝወርድ ዘሎ ዕንወት ንምሕዋይ ዝግበር ምወላ ንምዕባይ፣ ከምኡውን ተሃዳሲ ጸዓት ንምድንፋዕ ኣቐዲሙ ዝተኣትወ መብጽዓታት ንምትግባር ክረዳዳኣ ትጽቢት ይግበር። ክሊማዊ ለውጢ ንምግታእ ኣብ 2015 ኣብ ፈረንሳ ዝተበጽሐ ኣህጉራዊ ስምምዕ ተግባራውነቱ ኣብ ሓደጋ ወዲቑ ከም ዘሎ ዝፍለጥ ኮይኑ፣ እቲ ጉዳይ ኣብዚ ሓድሽ ዋዕላ ክዝተየሉ ምዃኑ እዩ ዝግለጽ። ብሰንኪ ክሊማዊ ለውጢ ብደረጃ ዓለም ዝወርድ ኩለመዳያዊ ክሳራታት ዓመታዊ እናዛየደ ይመጽእ ከም ዘሎ ጸብጻባት ይጠቕሱ። ንጥፈታት ወዲ ሰብ ዝዓበየ ጠንቂ ክሊማዊ ምምዝባል ምዃኑ ክኢላታት ኣከባቢ ይሕብሩ። ቱርኪ F-16 ዝተባህላ ዘመናውያን ነፈርቲ ውግእ ንምሽማት ዘኽእላ ዝርርብ ምስ ኣሜሪካ ከም ዝጀመረት ሓቢራ። ፕሬዚደንት ክልቲአን ሃገራት ጎኒ ጎኒ እቲ ካብ 30 ክሳብ 31 ጥቅምቲ ኣብ ኢጣልያ ዝተኻየደ ዋዕላ መራሕቲ ሃገራት ጉጅለ 20 ተራኺቦም ብዛዕባ እቲ ጉዳይ እወታዊ ዝርርብ ከም ዘካየዱ ገሊጾም። ነቲ ሸመተ ብዝምልከት ተወሳኺ ዝርርብ ከካይዱ ምዃኖም ድማ ፕሬዚደንታት ጠይብ ኤርዶጋንን ጆ ባይደንን ተረዳዲኦም። ቱርኪ S-400 ዝተባህለ ጸረ ሚሳይል ሩስያ ድሕሪ ምሽማታ፣ ኣሜሪካ F-35 ዝተሰምያ ነፈርቲ ውግእ ክትሸጠላ ቀዲማ ንዝኣተወቶ ውዕል ከም ዝሰረዘቶ ይዝከር። ብዘይካዚ ኣሜሪካ ብሰንኪ ሸመተ ናይቲ ዝተራቐቐ ኣጽዋር ኣብ ልዕሊ ቱርኪ እገዳ ከም ዘጽደቐት ጸብጻባት የረድኡ። ከም ሳዕቤኑ ዲፕሎማስያዊ ዘይምቅዳው ናይተን ኣባላት ኪዳን ሰሜን ኣትላንቲክ ኔቶ ዝኾና ሃገራት ከም ዝሻሕከረ ይግለጽ። ኣብ 2016 ኣብ ቱርኪ ድሕሪ ዝተኻየደ ኢድ ሃገራት ምዕራብ ከም ዝነበሮ ዝጥርጠር ፍሹል ፈተነ ዕልዋ፣ ዝምድና ኣሜሪካን ቱርኪን ከምቲ ዝድለ ክስጉም ከም ዘይጸንሐ ይሕበር። መንግስቲ ታይላንድ ክታበት ጸረ ለበዳ ኮቪድ-19 ብግቡእ ዝወሰዱ በጻሕቲ ናብ ሃገሩ ክኣትዉ ኣፍቂዱ። ብመሰረት ውሳነ ዜጋታት ናይተን ትሑት መጠን መልከፍቲ ኮሮና ቫይረስ ዝረኣየለን ልዕሊ 60 ሃገራት ናብ ታይላንድ ክገሹ እዮም። እቲ ውሳነ ለበዳ ኮሮና ቫይረስ ንምግታእ፣ ይቕሬታ፣ ንምግታእ ብዝተወስደ ናይ ምንቅስቓስ እገዳታት ንዝተሃስየ ጽላት ቱሪዝም ታይላንድ ኣብ ምብርባር እወታዊ ተራ ከም ዝህልዎ ሰብ መዚ ናይቲ ሃገር ሓቢሮም። ይኹን እምበር እዚ መንግስቲ ታይላንድ ዝወሰዶ ጊያሾ ንምእታው ዘፍቅድ ስጉምቲ ኣብ ሃገሩ መዓልታዊ ኣስታት 10,000 ንዝምዝገብ ዘሎ መልከፍቲ መሊሱ ከንህሮ ከም ዝኽእል ክኢላታት ጥዕና የጠንቅቑ ኣለዉ። ኣብ ታይላንድ ኣስታት 1.9 ሚልዮን ሰባት በቲ ቫይረስ ክልከፉ እንከለዉ ኣስታት 20,000 ድማ ከም ዝሞቱ ይሕበር። ሓያሎ ሃገራት ቁጠበን ንምብርባር ዶባተን ናይ ምኽፋት ስጉምቲ ክወስዳ ይረኣያ ምህላወን ይፍለጥ። ኣብ ከተማ ደርባን ሪፑብሊክ ደቡብ ኣፍሪቃ ኣብ መስመር ነዳዲ ብዘጋጠመ ሓደጋታት ነትጒ ሰብኣውን ንዋታውን ክሳራታት ወሪዱ። ብሰንኪ እቲ ትማሊ 31 ጥቅምቲ ዝተኸስተ ነትጉን ንሱ ዘስዓቦ ባርዕን ብውሕዱ ክልተ ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝወረደን ሰብ መዚ ናይቲ ሃገር ሓቢሮም። ጠንቂ ናይቲ ሓደጋ ንምፍላጥ መርመራ ይካየድ እኳ እንተሎ፣ ምስ ዝምታ ነዳዲ ዝተኣሳሰር ክኸውን ከም ዝኽእል ግና ጥርጣረታት ኣሎ። ዝኸበርኩም ተዓዘብቲ፣ ዜና ንምዝዛም ኣርእስታቱ ከዘኻኽረኩም። ሎሚ ብዝተገብረ ናይ ላቦራቶሪ መርመራታት ሓሙሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ሮብሮብያ ማሕበራዊ ኣገልግሎት ኣብ ምጥርናፍ ዓድታት ዓቢ ኣበርክቶ ይገብር ኣሎ። ነበርቲ ንኡስ ዞባ ናቕፋ ወፈራ ጽገና ጽርግያን ምዕቃብ ማይን ሓመድን ኣሰላሲሎም። ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ልዕሊ 5 ሚልዮን ደይቡ። ኣሜሪካን ኤውሮጳ ሕብረትን ኣብ ንሓድሕዶም ወሲኖምዎ ዝጸንሑ ቀረጽ እታው ንምልዓል ተሰማሚዖም። ዋዕላ ክሊማ ውድብ ሕቡራት ሃገራት ኣብ ስኮትላንድ ይካየድ ኣሎ። ዜና ኣብዚ ይፍጸም። ብሩኽ ምሸት።